بسم أبن والدن منفاس قدسن حد أملاخ آمين. وእግዚአብሔር አምላኽና ስለዝፈጠርከና ናብ ክርስትና ስለዝፅዋዕካና በብዓይነቱ ጉሁድን ስውረድ እየ ስለዝሃብካና በዛ ለይቲ እዚኣ ሓሊኻ ክሳብ እዋን እዚኣ ስለዘብፃሕካና ነመስግነካ ኣለና። ጎይታ በዛ መዓልቲ እዚኣ ከሕዝነካ ካብ ዝኽእል ኩሉ ሓሊኻ በቲ ዓብይ ሕያውነትካን ምሕረትካን ንዓኻ ከም ዝሕጉዝ ብግብሪ ጥራይ ከም ንርከብ ትገብረና ምእንቲ ናይ ፍቁር ወድኻ መድሓኒና ኢየሱስ ክርስቶስ ትሩፋት ናይታ ኣዶ ወድኻ ድንግል ማርያም ጸሎትን ናይ ሓለውትና ኩሎም መላእኽቲ ኣማልድነትን ስጋ ዝለበሰ ዘለኣለማዊ ቃልካ ዝመሃረና ጸሎት እናደገምና ናባኻ ንቐርብ ኣለና። አቦና ኣብ ሰማይ ትነብር ስምካ ይመስገን መንግሥትኻ ትምጻእ ፍቃድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና ዝበደልና የቕረበለልና ንሕና እውን ንዝበደሉና ይቕረ ከም እንብል ኣብ ፈተና ይተእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንኃጥኣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እንካብ መልእኽቲ ያዕቆብ ምዕራፍ 2 ካብ 14 ስጋብ 17 ኣሕዋተይ ሓደ ሰብ እምነት ኣለትኒ እንተበለ ምግባር ግና ካብ ዘይትህልዎ እንታይ ትጠቕሞ? እዛ እምነት እዚኣ ዶ ክተድሕኖ ትኽእል እያ? ሓው ወይ ሓብቲ እንተ ዓሪቑ ናይ ዕለት መግቢ እውን እንተሰኣኑ እሞ ሓደ ካባኻትኩም ንስጋኦም ዘድሊ ከይሃበ ብሰላም ኪዱ ምቑ ጽገቡ እንተበሎም እንታይ ይጠቅም? ከምኡ ከዓ እምነት ምግባር እንተዘይብላት ርእሳ ምውቲ እያ። ኸበርኩም ኣሕዋትን ሓትን ኣብዚ ናይ ሎሚ ሓምሻይ መዓልትና ጉዕዞ እምበኣር ብዛዕባ ሕያው እምነት ዝብል ክነስተንትን ኢና። ኣብ እምነትና እምበኣር ሕያው እምነት ማለት ንመዓልታዊ ህይወትካ ዝቕይርን ብተግባራት ፍቕርን ኣገልግሎትን ዝግለጽን ምስ ኣምላኽ ንጡፍ መዓልታዊ ዝዓቢ ዝምድና ምህላውን የስምዕ። ስለዚ እግዚኣብሔር ኣምላኽና ብሓቂ ነቲ ዝተቐበልናዮ ብጥምቀት ዝተቐበልናዮ እምነት ከም ሃዋርያት ከም ደቂ ኣምላኽ መጠን እታ ዝተቐበልናያ እምነት ኣብ መዓልታዊ ህይወትና ብተግባራትና ብህይወትናን ብፍቕርናን በተሰናይ ተግባራትናን ኣገልግሎትናን ኣብ ዓለም ክንገልጾ እሞ እታ እምነትና ከዓ
ሕያው ኮይና ክትነብር ንሕተት። ሕያው እምነት እምበኣር ብተፈላለየ መንገዲ ክግለጽ ይከኣል። እቲ ቀዳማይ እምነት ከምዚ ካብ ቅዱስ ያዕቆብ ሰማዕናዮ እምነት ብተግባር ወይ ብግብሪ ክንበር ክግለጽ ይከኣል። ቅዱስ ያዕቆብ ከምኡ ከዓ እምነት ምግባር እንተዘይብላስ ንርእሳ ሞት እያ ይብለና። ስለዚ ሕያው እምነት ብዘይ ግብሪ ሞት እያ ኣብ ዝብል መጽሓፍ ቅዱሳዊ መትከል ዝተመርኮሰ ብሰናይ ተግባራ ዝተሰነየ ህይወት ክኸውን ከሎ እዩ። ስለዚ ንኻልኦት ብፍላይ ድማ ንድኻታትን ንዝተገለሉን ኣሕዋትን ኣሓትን ብኸመይ ከም እንሓልየሎምን እነገልግሎምን እነፍቅሮምን መግለፂ እምነትና እዚ እዩ። እምነትና ኣብ ህይወትና ብስራሕናን ኣገልግሎትናን ዝግለጽ እዩ። እቲ ካልኣይ ኣብ ምስጢራት ዝነብር ህይወትና ሕያው እዩ ክንብል እንድሕር ደኣ ኮይና ኣብ መዓልታዊ ህይወትና ኣብ ምስጢራት ክንመላለስ ይግባአና። ንነብስና ንምምጋብን ምስ እግዚኣብሔር ዝዓመቆ ሕብረት ንምህናፅን ኣብ ምስጢራት ከም ኑዛዜን ቅዱስ ቁርባን ስሩዕ ተሳትፎ ብብዝሒ ይምርኮስ። በዚ ከዓ እቲ ሓቀኛ እምነትና ንገልጽ፣ እምነትና ከዓ ሕያው ትኸውን። እቲ ሳልሳይ እምነትና እንገልጸሉ ወይ ሕያው ኮይና እትነብረሉ ኣብ ጸሎትን ንባብ ቅዱስ መጽሓፍን ማለት ቃል ኣምላኽን ምስ እንነጥፍ እዩ። ብውልቃዊ ጸሎት ኣቢልና ምስ ኣምላኽ ቀጻሊ ዝርርብ ፍቓድካ ምስ ፍቓድና ምስ ናቱ ንምስምማዕ ኣብ ቅዱሳት መጽሓፍትን ቃሉን ብምስትንታን የጠቓልል። ስለዚ እታ እምነትና ህያው እትኸውን እምበኣር ኣብ ጸሎትን ኣብ ቃሉን እሙናት ኮይና ምስ እንጓዓዝ ኢና። እቲ ራብዓይ ቅድስና ኣብ መዓልታዊ ምእንቲ ቅድስና ክንሰርሕ ሓረር ክንብል እንከለና እታ እምነትና ህያው ኮይና ትነብር። ስለዚ እቲ እምነትና ዝሓቶ ጽቡቕ ባህርያት ይቕረታ፣ ምሕረትን ሞራላዊ ህይወትናን ናብራ ኣብ መዓልታዊ ህይወትና ክንነብሮ ክንጽዕር የድሊ። እዚ ኣብ ገዛ ይኹን ኣብ ስራሕ ቦታ ይኹን ኣብ ውሽጢ ከባቢናን ነዚ ሃረርታ እዚ ክነንጸባርቕ እንከለና እታ ዝተቐበልናያ እምነት ሕያው ኮይና ትነብር ኣላ። ሓደ ኣብዚ ንገዛእ ርእስና ሕቶ ክንሓትት ከመይ ጌርና ኢና እምበኣር ኣብ እምነት እንዓቢ? ሓደ ካብቲ ነዚ ዕብየት እዚ ዝጠልቦ ነገር እንተሃልዩ ነቲ መንፈስ እምነት እንብሎ ኣብ ኩሉ ኩነታት ንቑሓት ኣብ ህይወትና ምዝ መንፈስ እምነት ክጻረር ዝኽእል ዝኾነ ይኹን ነገር ምውጋድ የድሊ። ብኻሊእ ኣዘራርባ ምቕሉል ዝኾነ ክርስትያናዊ እምነትና ምዕቃብ ምንባር እዩ። ብዙሕ ግዜ ብዛዕባ እምነት ሕቶታት፣ ጥርጣረታት፣ ፈተናታት ኣሎናን ይመጻናን። እዚ ከዓ ንቡር እዩ። እንተኾነ ግና ከም ኣመንቲ ክንሓስበሉን ኣብኦም ክንሓድርን የብልናን። ነዚ ነገራት እዚ ክነስተንትነሉን ክንሓስበሉን መልሲ ክንደልየሉን ጽቡቕ እዩ። እንተኾነ ሓደ ግዜ ግን ኩሉ ከምዘይንርድኦን ኩሉ ክንገልጾ ከምዘይንኽእልን ፈሊጥና ጥራይ ብእምነት ክንቅበሎ የድሊ። እኖና ቅድስት ድንግል ማርያም ብሰብኣይ ዘይትፈልጥ ብኽጠንጽ ኢኺ ወዲ እውን ክትወልድ ኢኺ እናበለ እቲ ገብርኤል መልኣኽ ምስ ኣበሰራ ኣብ መጀመርያ ሕቶ እኳ እንተቕረበት ኣብቲ መጨረሻ ግን ከም ዝበልካለይ ይኹነለይ እናበለት ብእምነት ተቐበለቶ። ንሕና እውን ኣብ መዓልታዊ ህይወትና ብዛዕባ እምነትና ክንፈልጥ፣ ክንሓትት፣ ክንርዳእ ክንደሊ ጽቡቕ እኳ እንተኾነ ኣብ መጨረሻ ግን ከምቲ ዝበልካለይ ይኹነለይ እናበልና ብእምነት ክንቅበሎ የድሊ። ኣብዚ እቲ ምቕሉልን ትሑትን ዝኾነ እምነት ዘድልየና። እምነት ቤተክርስትያን ብተኣማንነትን ብትሕትናን ተቐቢልካ ምኽኣል እዩ። ኣብ ህይወትና ዘሎ ኩሉ ነገር ክንርድኦን ክንፈልጦን ከም እንኽእል ብምቕባል
ንርእስና ሙሉእ ብምሉእ ናብ ኣምላኽ ምውካል ማለት እዩ። ንኹሉ ክንገልጾ ከም እንኽእል ንመስል ንኹሉ መልሲ ናይ ምርካብ ድሌት ኣለና። እዚ ድማ ነቲ ሓቂ ምድላይ ዘይኮነ ዝያዳ ውፅኢት ናይቲ ሰብኣዊ ድሌት ንምርግጋፅ ዝግበር እዩ። ስለዚ ከምቲ ቀዲመ ዝበልክዎ ኣብ ሂወትና ዘሎ ኩሉ ነገር ክንርድኦን ክንፈልጦን ከም ዘይንኽእል ፈሊጥና ሙሉእ ብምሉእ ኣብ ኣምላኽ ተወኪልና ምኽኣል የድሊ። ሓደ ካብቲ ፍሉይ ጌጋታት ናይዚ ዘመንና እምበኣር ብዛዕባ ኩሉ ነገር ክንሕበር ክንፈልጥ ንደሊ። ኩሉ ግዜ ብዛዕባ እዋናዊ ሓድሽ ነገራት ክንፈልጥ ክንሕበር ንደሊ። እዚ ድማ መቕሉልነት እምነትና ከም እንስእንን ከም እነጥፍእን ይገብረና። መወዳእታ ዘይብሉ ፍልጠት ኣብ ምድላይ ግዜና ክነጥፍእ ንኽእል። ዘድሕነና ብዝሒ ፍልጠትን ሓበሬታን ዘይኮነስ እምነትን ኩሉ ድሌትናን ባህግናን ኣብ ኢድ ኣምላኽ ሓሊካ ምኽኣል እዩ። ሓድሽ ነገር ምስ ዘድልየኒ ናብ ቅዱስ ጳውሎስ ሓደ ቅዱስ ፀሓፋይ ሓደ ነገር ምስ ዘድልየኒ ይብል ናብ ቅዱስ ጳውሎስ እየ ዝጎይ ወይ ዘንብብ ቃሉ ዘንብብ መልእኽቱ ዘንብብ። እቲ ዳሕረዋይ ዜና ኣዝዩ ቀልጢፉ ይብስብስ። እቲ ሓደ ሓቀኛ ሓድሽ ዝበሃል ነገር ግን ፍቕሪ ኣምላኽ እዩ። እዚ ፍቕሪ እዚ ድማ ኩሉ ግዜ ሓድሽን መንእሰይን እዩ ይብለና። ስለዚ ንሕና እውን ኣብ መዓልታዊ ሂወትና እቲ ክንደልዮ ዘለና ዜና እቲ ክንደልዮ ዘለና ሓበሬታ ፍቕሪ ኣምላኽ እቲ ሓድሽን መንእሰይን ዝኾነ መወዳእታ ዘይብሉ ኩሉ ግዜ እናተሓደሰ ኣብ ሂወትና ዝኸይድ ፍቕሪ ኣምላኽ ክኸውን የድሊ። ካሊእ ምስ መንፈስ እምነት ዝፃረር ብተደጋጋሚ ዝርአ ኣተሓሳስባ ድሕነት ኣብዚ ናይዚ ዓለም ነገራት ምድላእ እዩ። ኩሉ ግዜ ኣብ ገንዘብ ኣብ ፍልጠት ወይ ብኻሊእ ውሑስ ክትከውን ምድላይ ብነገራት ኩሉ ግዜ እኹል ሓይሊ ትምህርቲ ብቕዓትን ኣገባብን ክህልወካ ምድላይ ሓደ ወይ ካሊእ ነገር ክትገብር እዚ ኩሉ ኣብ ፍርሒ መሰረት ዝገበረ ድኻምነት ናይ እምነት እዩ። ነቲ ዝወሃበና ውሕስነት ክንቅበሎ ኣለና። ዝከኣለና እናገበርና ብጥንቃቐ ብእምነትን ተስፋን ከም እንረኽቦ ፈሊጥና ብእምነት ኣብ ቂድሚ እግዚኣብሄር ኣብኡ ተወኪልና ክንስጉም እግዚኣብሄር ይሓተና። ካብ መጠን ንላዕሊ ውሕስነትና ኣብዚ ናይ ዓለም እዚ ነገራት ምግባር ኣብ መወዳእታ ንመንፈስ እምነት ሙሉእ ብምሉእ ቀቲሉ ናይ እግዚኣብሄር ተኣማንነት ሓይልን ከም ዘይነስተማቕር ይገብረና። እምነትና ከም ዝሕትል ይገብረና። ብመንፈስ እምነት ምንባር ማለት እምበኣር ኣብ መወዳእታ ኩሉ ኣብ ኢድ ኣምላኽ ምዃኑ ምእማን ማለት እዩ። ብርግፅ እግዚኣብሄር ዘይደልዮም ነገራት ኣለዎ። እዚኣቶም ውፅኢት ጌጋታት ደቂ ሰባት እዮም። ስለዚ ንኩሉ ብእምነትን ተስፋን ክንቅበሎምን ክንጽልየሎምን ይግባእ። ኣብ ኢድ እግዚኣብሄር ከም ዘለና እምበር ግዳይ ኩነታት ወይ ጌጋ ካልኦት ከም ዘይኮንና ክንኣምን ይግባእ። እምበኣር ንቅዱስ አንጦኒዎስ ሕያው እምነት ኣብ ሱር በትኻዊ ዝኾነ ተኣዝዞ ሙሉእ ብምሉእ ብኩሉ ኣብ እግዚኣብሄር ምውካል ብተወሳኺ ሙሉእ ብምሉእ ካብ ዓለማዊ ጣዕሚ ወይ ምቾት ምፍላይ ዝገልጽ እዩ ዝነበረ። ስለዚ በዚ ጸሎት እዚ እንገብሮ ዘለና ጉዕዞ እምበኣር ኣብ ሂወትና እታ እምነት ሕያው ኮይና ንኽነብር ኣብነት ቅዱስ አንጦኒዎስ ብምኽታል ሓደ ሱር በትኽ ዝኾነ ተሓድሶ ክንገብር እዚ ከዓ ኣብቲ ሙሉእ ብምሉእ ተኣዝዞ ኣብ ቃል ኣምላኽ ክንገብሮ ሙሉእ ብምሉእ ኩሉ ኣብ እግዚኣብሄር ትውክልትና ክኸውን ብተወሳኺ ከዓ ናይዚ ዓለም ዝጣዕሚ ዘይኮነ እቲ መንግስቲ እግዚኣብሄር ዘዳለወልና ዘለዓለማዊ ጣዕሚ ንምውራስ ንምሓዝ ወትሩ ክንሰርሕ የድሊ። ስለዚ ቅዱስ አንጦኒዎስ እምበኣር ንእምነቱ ሱር በትኻዊ ተኣዝዞ ይነብር ነበረ። ወለዱ ምስ ሞቱ ቅዱስ አንጦኒዎስ ነቲ ዝስሕብ ቃል ኣምላኽ ሰምዐ። ማቴዎስ 19:21 እምበኣር ፍጹም ክትከውን እንተደሊኻ
ኪዘለካ ሃብቲ ሸይጥካ ንድኻታት ሃብ ኣብ ሰማይ ድማ ሃብቲ ክትረክብ ኢኻ እሞ ንሓሰዓበኒ ዝብል ቃል ኣምላኽ ሰምዐ ብኡ ንብኡ ድማ ኩሉ ሃብቱ ሓዲጉ ንሓፍቱ ኣብ ገዳም ብምውፋይ ኣብ በረኻ ግብፂ ጽኑዕ ጸሎት ዝመልኦ ህይወት ንኽነብር ወሰነን ተቐበሎን እምነቱ ኣብ ኣዝዩ ተነጽሎ ዝመልኦ እዩ ዝነበረ ኣብኡ ከዓ ብቓሉን መንፈሳውነቱን ንፈተናታት ይቃለስ ነበረ ስለዚ እግዚኣብሔር ኣምላኽ ሎሚ እውን ንሕና ኣሰሮ ክንክትል ጽንዓቱ ሕያው እምነቱ ንጡፍ ንቕሓት ነበሮ ቀጻሊ ጸሎትን ኣብ ልዕሊ ምድራዊ ድልየታት ኣብ ምድራዊ ሓይሊ ዘይኮነ ኣብ መለኮታዊ ሓይሊ ብምውካል ከም ዘድሊ ብህይወቱ እናመስከረ ብቅድስና ይነብር ነበረ እቲ ሕያው ዝኾነ እምነቱ ንትምህርቲ ቤተ ክርስቲያንን ኣንጻር መናፍቕነትን ንምክልኻል ንድኻታት ንምግልጋልን ህይወቱ ከወፊ ገይርዎ ስለዚ ሎሚ እምበኣር ነዚ ክነስተንትን ከለና ንሕና እውን ኣብ መዓልታዊ ህይወትና ብሓቂ እምነት ብምግባር ኣብ ተግባር ክነሰንያ ተግባር ዘይብሉ እምነት ምዉት ምዃኑ ፈሊጥና ኣብ መዓልታዊ ኩሉ ግዜ እቲ እንገብሮ ብእምነት ክንገብሮ ነቲ እናኣምኖ ከዓ ብሰናይ ተግባራት ብናይ ፍቕሪ ስራሕ ክነሰንዮ እግዚኣብሔር ኣምላኽና ንነፍሲ ወከፍና ይሓግዘና ኣቦና ኣብ ሰማይ ትነብር ስምካ ይመስገን መንግስትኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልናካ ቅረበለልና ንሕና እውን ንዝበደሉና ይቕረ ከም እንብል ኣብ ፈተና ይተእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ሰላም ንሓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪ ኢኺ ናይ ከርሲ ፍሬ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንሓናን ንሃጣን ንሕጂን ብግዜ ሞትናን ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን እግዚኣብሔር ስለ ኩሉ ነገር ተመስገነ ይኹን ኣማልድነት ቅዱስ አንጦንዮስ ኣይፈለየና